هذه إذاعة إرنا. يأكل نبل كلنا نسلامنا يأكل نبل كلنا نحكن قوامنا ازي دمتي عالم لخاو من قصقاسي أكل إرتراويانيو ازي مدى بزي بحاليوت عالم لخاو من قصقاسي أكل إرتراويان أبراري إرناز محلالف سمناوي مدابيو عالم لخاو من قصقاسي أكل إرتراويان أب إرترال علنا حقي يخنقسن بقوامة محادر هاقر كفترن زقالس حزباوي من قصقاسيو مدبات عالم لخاو من قصقاسي أكل أب سومن حدا جيزي براديو تلفزيونن بزي تفلاليو محبراو مرخبيتاتن يفنو يأكل نبل كلنا نسلامنا يأكل نبل كلنا نحكن قوامنا أي كسرنا ننتبله مع سمو تقاقيو حزب إيرترامبر مع سنسو خسيرو إذا بهاجرنا زلو سرعات طعم قلباب سم حزباو جنبار ديمقراسي فتحن زلبسي حلمي حدا والكملاخي ترايزروي سرعاتيو نتبعلو زفلمو نايدو بوقع كم تبو نايت الإدفاع تتقيمو خاا عمر سلطانو خمزناوح غيروي إنه حجي دحر 34 ناي سقاي عامتات عمر ملكاوي سلطانو مستا عمري ناصنت هاجرنا إيرترا كوينولو إتن 10 عامتات زغطله ناي كويناتاي سلام هواهو اتبعلو زهاندسو ግጭት ኢትዮ ኤርትራ ዘንቆሎ እኮ አንተ ነበረ በዚህ አይ ሰላም አይ ኩናት ዝረብሑ ካልኦት ወገናት ግን ኣይተሳእኑን ህዝቢ ኤርትራ ኸኣ ኣብ መንጎ ክልተ ሰብ ረብሓ ተቐርቂሩ ናይ ጸልማት ግዜ ኣሕሊፉን ይሕልፍን ኣሎ እቲ ብሓደ ውልቀ ሰብ ዝምራሕ ናይ ኤርትራ ስርዓትን እቲ ብወያነ ዝምራሕ ኣብ ኢትዮጵያ ዝነበረ ፌደራላዊ ስርዓትን ብናይ ቃላት ዳርባ ሓድሕድ ጸላእቲ እኳ አንተ ነበሩ ኣብ ልዕሊ ህዝቢ ኤርትራ ዘውረድዎ ሃስያ ግን ካብ ሕድሕድ ዝሳነፍ ኣይነበረን ኣብ 2018 ዓመተ ምህረት እቲ ስዒቡ ዝመፀ ሓድሽ መጻምቲ ዝኾነ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ነቲ ኣይ ሰላም ኣይ ኩናት ሃዋህው ክሰብሮ ኢሉ እኳ እንተሃቀነ ህዝቢ ኤርትራ ግን ክሳብ ሕጂ ካብቲ ኣይ ሰላም ኣይ ኩናት ሃዋህው ክወፅእ ኣይከኣለን እቲ ሓድሽ ጸላእቲ ኣብ ምፍጣር ዘይርብርብ ናይ ኤርትራ ምልካዊ ስርዓት ሕጂ እውን ሓድሽ ጸላእቲ ፈጢሩ ሕሰም ህዝቢ ኤርትራ ከም ዝቕፅልን ዕምሪ ስልጣኑ ከዓ ከም ዝናዋሕን ይገብር ኣሎ ስለምንታይ ግን ሽርክነት ኢሳያስን አብይ አሕመድን ኣብ ሓፂር እዋን ተቆፅዩ ስለምንታይ ከ እቲ ውሕድ ቁፅሪ ዘይብሉ ህዝቢ ኤርትራን ህዝቢ ኢትዮጵያን በዚ ናይዞም ክልተ ሽርክነት ክዳናገር ክኢሉ እቲ መልሲ ኣብ ባህሪ ውልቀ መላኺ ኢሳያስን ኣብ ባህሪ ናይቲ ንሱ ዝመርሖ ስርዓት ኣልቦ መንግስትን እዩ ዘሎ ንሰላም ዝፈርሕ ሰብ ሰላም ክፈጥር ኣይክእልን እዩ ኣብ ሰላም ዘይርብሕ ስርዓት ንሰላም ኣይሰርሕን እዩ ንባህሪ እዚ ኣብ ኤርትራ ዝገዝእ ዘሎ ናይ ሓደ ሰብ ስርዓት ንምፍላጥ ብዙሕ ምርምር ዝሓትት ኣይኮነን ንድሕሪት ተመሊስካ ታሪክ ምግንፃል እውን ዘድሊ ኣይኮነን ነቲ ናይ ግዜ ዕጥቃዊ ቃልሲ ንታሪክ ገዲፍና ኤርትራ ልኡላውነታ ካብ እተረጋግፅ ጥራይ ኤርትራ ዘካየደቶ ፖለቲካዊ መስርሕ ዳርጋ የለን በሃገር ደረጃ ዝተገብረ ገምጋም እውን የለን ፖለቲካ ኤርትራ መልሓስካ ብምውርዋርን ኣጻብዕትኻ ንኻልኦት ብምውጥዋጥን እተመልአ ናይ ህልኽ ፖለቲካ ጥራይ እዩ ነይሩ እዚ ናይ ህልኽ ባህሪ እዚ ከዓ ቀንዲ መለለይ ናይቲ ኣብ ኤርትራ ዝገዝእ ዘሎ ውልቀ መላኺ ባህሪ እዩ እዚ ህልኸኛ ባህሪ እዚ እዩ እምበኣር ንኤርትራ ናብ ዝወዲቓቶ ዘላ ፀገማት ሸሚሙ ኣብ ክንድን ውሽጡ ዝጥምት ህዝቢ ንደገ ዘማዕዱ ህዝቢ ፈጢሩ ዘሎ ዓርኪ ኢሳያስ ዓርክና ጸላኢ ኢሳያስ ከዓ ጸላኢና ክንቆፅር ዘቤታዊ ዕዮና ደስኪሉ ንድሕሪት እትሕንበብ ሃገር ፈጢርና ሕጂ እውን ከም ቀደም ህልኸኛ ባህሪ ኢሳያስ ዘቋርፅ ኣይኮነን ጸላእቲ ኣብ ምፍጣር እምበር ፈተውቲ ኣብ ምብዛሕ كسرح زخل تبعي أيكونن
ንሱ ብዛዕጎዶ ሓዊ ክንልብለብ ዘሕለፍናዮ ግዜ ይኣክል። ሕልሚ ውልቀ መላኺ ኢሳያስን ሕልሚ ህዝቢ ኤርትራን ተሳንዮም ዘይፈልጡን ዘይተዓረቑን እዮም። ብልክዕ ኢሳያስ ኣይከሰረን። ብዘጥፍኦም ዕድላት ግዜን ሰብን ዘይጉህ ስርዓት ፈዕራ ስልጣኑ እምበር ፈዕራ ዕቤት ሃገር የብሉን። እቲ ዝኸሰረ ህዝቢ ኤርትራ እዩ። ኣብ ዓለም ኣብ 21 ክፍለ ዘበን ዓብ ክሳራ ዝኸሰረ ህዝቢ እንተሎ ህዝቢ ኤርትራ ጥራሕ እዩ። ኣብ ውሽጢ 34 ዓመታት መባእታዊ ቅርፂ መንግስቲ ክሰርሕ ዘይከኣለ ስርዓት ኣይከሰርኩን እንተበለ ብኡ ሓጢኣት ኣይኮነን። ድሕሪ ዝኩሉ ብኣጋኽ ሓዊ ዘይክእል ዕንወት ሓደ መዓልቲ ሰላምን ምዕባለን ከምፃለይ ኢሉ ዝሓስብ ሰብ እንተሎ ዓሻ ደሓን ኣሎ ዘመድ ዓሻ ግን ከፊእዎ ኣሎ ካብ ምባል ሓሊፍካ ዝበሃል ነገር የለን። መለበሚ ኣይኽላእካን መለበሚ ኣይግበርካን ከም ዝበሃል ህዝቢ ኤርትራ ኣብዚ ዝሓለፉ 34 ዓመታት ሃብታም ተመክሮ ረኺቡ ኣሎ። እዚ ኣብ ከባቢ ሃገርና ዘንፀላሉ ዘሎ ደበና ኩናት ናብ ውልቃዊ ህልኽ ዓሪጉ ዕድመ ስልጣን ውልቀ መላኺ ኢሳያስ ከየናውሕ ብኣንክሮ ምጥማት ከድልየና እዩ። ኣብ ዝቕነ ዝኽሪ ሰማዕታት ኤርትራ ብምኽባር መሰል ወዲ ሰብ እትልለ ኤርትራ ክንፈጥር እምበር ኣብ ስራሕ እንዳማታ ተፀሚዳ ኣብ ህልኽ እተንገርግር ኤርትራ ከይንፈጥር መብፅዓ ንኣትወሎ ቅነ እዩ። ደጊም ዝኸፈልናዮ ዋጋ ይኣክል። ዘይረዊ ሽውሃት ደም ኢሳያስ ከነርዊ ሓንሳብ ክንድመር ሓንሳብ ክንፅመድ ነሕልፎ ግዜ የብልናን። መርገፂና ከም ኩሉ ግዜ ኣንጻርቲ እንኮ ዘራግ ሰላም ኤርትራን ከባቢናን ዝኾነ ውልቀ መላኺ ኤርትራ ክኸውን ኣለዎ። ደጊም ናብ ናይ ደገ ዘይህልዋት ፀላእቲ ነማዕድወሉ ኣይኮነን። ኩሉ ኣንጻር ዝዓማፂ ስርዓት ደው ዝብል ከዓ ደገፍቱ ኢና። ዓለም ለኻዊ ህዝባዊ ምንቅስቃስ ይኣክል ኤርትራውያን ህዝባውነት ጽምዶ ሓደ ፀላይ يأكل نبل كلنا نسلامنا يأكل نبل كلنا نحكي قوامنا كلنا هذه إذاعة إرنا